መምህር ብጀካተ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል ሓደ እኳ የልቦን እሞ መምህር ኮንካ ካብ ኣምላኽ ከም ዝመጽእኻ ንፈልጥ ኢና። ብሓቂ ብሓቂ እብለካ ኣለኹ ሰብ ካልኣይ ግዜ እንተዘይተወልደ ንመንግስቲ ኣምላኽ ክርያ ከቱ ኣይክእልን እዩ። ሰብ ከምስ ኣረገ ከመይ ገይሩ ክውለድ ይኽእል? መሊሱ ናብ ክርሲ ኣዲኡ ኣትዩ ክውለድ ይኽእል እዩ? ብሓቂ ብሓቂ እብለካ ኣለኹ ሰብ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል ኮቶ የልቦን። እቲ ኻብ ስጋ ተወልደ ስጋ እዩ፣ እቲ ኻብ መንፈስ ተወልደ ኸዓ መንፈስ እዩ። ካልኣይ ክትውለድ ብግዲ ስለ ዝበልኩ ኸዓ ኣይትግረም። ንፋስ ናብ ዝደልዮ ይነፍስ፣ ደሃዩ ኸ ትሰምዕ። ካበይ ከም ዝመጽእ ናበይ እውን ከም ዝኸይድ ግና ኣይትፈልጥኒ ኢኻ። እቲ ኻብ መንፈስ ተወልደ ዘበለ ድማ ከምኡ እዩ። እዚ ድኣ ከመይ ኢሉ ክኸውን ይከኣል? እስኻ መምህር እስራኤል ኢኻ እዚ ነገር እዚ ዶ ኣይትፈልጥን? ብሓቂ ብሓቂ እብለካ ኣለኹ ንፈልጦ ንዛረብ ዝረኣናዮ እውን ንምስክር ኣሎና፣ ነዚ ምስክርና ግና ኣይትቕበልዎን ኢኹም። ናይ ምድር ነገር ነጊረኩም ካብ ዘይተኣምኑ ናይ ሰማይ ነገር ነጊረኩም ግዳ ከመይ ጌርኩም ክትኣምኑ? ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። ብኡ ዝኣምን ኩሉ ናይ ዘለኣለም ሂወት ምእንቲ ክረክብ እምበር ከይጠፍእ ሲ ከምቲ ሙሴ ኣብ በረኻ ተመን ዝሰቐሎ ወዲ ሰብ እውን ክስቀል ይግባእ። በቲ ሓደ ውዱ ዝኣመነ ኩሉ ናይ ዘለኣለም ሂወት ምእንቲ ክረክብ እምበር ከይጠፍእ ሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንዲ ዝነዓለም ኣፍቀራ። ምክንያቱ ኣምላኽ ንወዱ ናብ ዓለም ዝለኣኾ ዓለም ብኡ ምእንቲ ክድሕን እምበር ንዓለም ክፈርድ ኢሉ ኣይኮነን። እቲ ብኡ ዝኣምን ኣይፍረዶን። እቲ ብኡ ዘይኣምን ግና ብሓደ ወዲ ኣምላኽ ስለ ዘይኣምነ ድሮ ተፈሪድዎ እዩ። እቲ ፍርዲ ኸ እዚ እዩ፣ ብርሃን ናብ ዓለም መጸ። ደቂ ሰብ ግና ግብሮም ክፉእ ስለ ዝኾነ ካብ ብርሃን ጸልማት ፈተዉ። ምኽንያቱ እቲ ኽፉእ ዝገብር ዘበለ ብርሃን ይጸልእ እምበር ናብ ብርሃን ኣይመጽእን እዩ። እቲ ሓቂ ዝገብር ግና ከም ትእዛዝ ኣምላኽ ስለ ዝገበረ እቲ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። Thank you.